ሰብ ይኹን ታሪኽ ዓለም ዋንኡ ከም ዝተጓዕዞ ዕድመ ሰንሰለታዊ መጻጽኣ ኣለዎ። ከምቲ ሓደ ገዛ ድሕሪ መሰረትን ዝቕጽል መስርሓትን ውዱእ ዝኸውን፣ ትማሊ ኣብ ዝሃነጽናዮ ሰንሰለታዊ መንገዲ ሎሚ ሓድሽ ደረጃ ህይወት ክጸንሓና ኣይክእልን። ዓለምና እውን ትማሊ ኣብ ዘየንጸፈቶ ሰረት ሎሚ ሓድሽን ንነባሪኣ ባህ ዘብልን ነገራት ክረኣየላ ኣይክእልን። ህይወትና ክነጸብቕን ክንልውጥን ንገብሮ ጻዕርታትን ሓርኮትኮትን ናይ ገዛእ ርእሱ መንገዲ ኣለዎ። ጽባቐ ህይወት፣ ህርኩትነት፣ ጻዕሪ፣ ተበላሓትነት ኣብ ጽባቐ ራእይናን ጽባቐ መንገዲ ህይወትናን ናይ ገዛእ ርእሶም ኣበርክቶ ስለ ዘለዎም ዘይትድገም ህይወት ዘይድገም መንገዲ ኣለዋ። ሓንሳብ ጥራይ ዝሕለፍ፣ ለሚንካ ዘይምለስ። ኣይኮነን ዶ መንገዲ ህይወት፣ እዚ መዓልታዊ ካብ ገዛና ናብ ስራሕና ንመላለሶ መንገዲ እውን ምሉእ ብምሉእ ኣይድገምን እዩ። ነፍሲ ወከፍ ኣሰር እግርና ዝዓለበን ቦታታት ተመሊስና ኣይንደግሞን። ንግሆ ኣብ መንገድና ዝረኣናዮም ሰባትን ነገራትን ዝነበረ ኩነታት ኣየርን ምሸት ኣይንረኽቦምን። እቲ ዝመጻእናዮ መንገዲ በየን ኣቢሉ ምጺኡና፣ ናበይ ከ ይመርሓና ኣሎ ዝብሉ ናይ ትማሊ መንገድታትን ሕቶታት ህይወትን ምዝካር ህልው ደረጃና ክነጽረልና ይኽእል እዩ። እርጋን ምስ ንውሓት ዕድመን ኣብ ሰብነትና ብዝረአ ስነ ህይወታውን ስነ ኣእምሮኣውን ኣካላውን ማሕበራውን ለውጢ ክግለጽ ይከኣል። እርጋን ብሓደ ዝተወሰነ ዕድመ እውን ክግለጽ ይከኣል እዩ። ከምቲ ትሕቲ 18 ዓመት ትሕቲ ዕድመ ዝበሃል፣ ኣብ ብዙሓት ሃገራት ልዕሊ 65 ዓመት ዝርከቡ ኣቦታት እውን ኣብ ሽምግልና ከም ዝበጽሑ እዩ ዝውሰድ። ሽሕ እኳ ብቕዓት፣ ዓቕሚ፣ ድልዳለ ሰብነት ወዘተ ምስ እርጋን እናጎደለ ዝኸይድ እንተኾነ፣ ዕድመ ዝደፍኡ ኣቦታት ክንሶም ኣብ ንጡፍ ስራሕ ዘለዉ እናኽትርኢ ዘየገርም ኣይኮነን። እዚ ድማ እዞም ሰብ ዕድመ ብንኡሶም እንከለዉ ዘካይድዎ ዝነበሩ ንጥፈታትን ናይ ስራሕ መንፈስን ክገብር እየ ናይ ምባል ኒሕ ዝመሰረቱ ከም ዝኾነ ኣየጠራጥርን። ኣቦ ቡሽራ ሓሚድ ኣብ ከባቢ መንደፈራ ዓብ ዓዲ ትበሃል ዓዲ እዮም ብ1933 ተወሊዶም። ኣቦ ቡሽራ ናብ ቤተሰቡ ክበጽሕ ናብ ከተማ ከረን ምስ ተንቀሳቐሰ፣ ኣብዚ ሕጂ ወኒኖሞ ዘለዉ ትካል እንዳ ችክሊስታ ንዝተወሰነ እዋን ክሰርሑ ጀመሩ። እንተኾነ ምስቲ ግዝያዊ ኢሎም ዝኣተዎ ስራሕ ችክሊስታ ልዑል ፍቕሪ ኣሕደሩ። ብዘይ ወዓል ሕደር ድማ ነዛ ትካል ክውንንዋ ከኣሉ። 10 መዓልቲ እየ መፅየ። 10 መዓልቲ ክትሕልወለይ ዘመደይ እቲ እዚኣ ነበረ። 10 መዓልቲ ክትሕልወለይ ምፀኒ ኢልኒ። ሕራይ ኢለዮ። መፅየ ን10 መዓልቲ ኢለ ዝሓሰብክዎ፣ ኸላስ መፀካ ኣለኹ ብለኒ ይተርፍ፣ ይመፀካ ኣለኹ ብለኒ ይተርፍ። ኸላስ ኣብኡ ከለኹ ደቂሰ ድማ ኣብዚ ዋጋ እዚ ካብ ኮነ ኢለ እንታይ ሽሙ ነይራትኒ ገዛ ኣብ መንደፈራ ኣሕዋተይ ሸይጠና ምቃል ናታ ሂበናኒ 300፣ እተን 300 ንዕኡ ሂበዮ ነቲ ሰብኣይ ዋና ገዛ። ወነእሽታ ሂበዮ፣ ኸላስ ናተይ ገይረያ። ሰብ ደድሕሪ ዕላምኡ እዩ ዝኸይድ። እዚ ዕላማ ከከም ኩነታቱ ኣብ ሓጺር እዋን ክትግበር ይኽእል እዩ። ኣብ ዝተናውሐ ግዜ እውን ክውዳእ ይኽእል እዩ። እንተኾነ ብዙሓት ሰባት ሓደ ነገር ኣብ መዕለቢኡ ክነብጽሖ ደሊና ክንስና ብዝተፈላለዩ ምኽንያታት ክንዕንቀፍ ከለና፣ እዚ ጥራይ ክገብር ዝኽእል ብምባል ካብ ክንኮኖም ዝግባኣና ነገራት ነድሓርሕር ኢና። እንተኾነ ግን እዚ ሎሚ ተወዲኡ ንርእዮ ዘለና ነገር ሓደ እዋን ስለ ዝጀመረን ብድሕሪኡ ድማ ስለ ዝቐጸለን ጥራይ እዩ ኣብ መዓልኡ በጺሑ። ምስ ዓጸውኒ ብእዱግ ካብዚ ኣራንሺ ዘሎ፣ እዚ ሽጉርቲ ዘሎ ተሸኪመ ብኣድጊ ንኣስመራ ወፅእ ነይረ። ኣስመራ ሸይጠ፣ ካብኡ ድማ ገለ ሒዘ መፅእ ነይረ። ኣብዚ ድማ ነቲ ሸይጥ ነይረ። ስጋዕ ትኸፈት ብኸምኡ ይሰርሕ ነይረ። ብለይቲ ንወፅእ ብበርበሬላ እንዳፈራህና፣ እዱግ ፅዒና፣ ለይቲ ሰዓት 9 ክኸውን ከሎ በርበሬላ ንወፅእ ነይርና። ኣቦይ ቡሽራ ንሞያ ችክሊስታ ንልዕሊ 50 ዓመታት ኣሳልዮም እዮም። ብኡ ዓብዮም፣ ደቆም እውን ዓብዮም። ስለ ዝኾነ ሞያ ችክሊስታ ኣካል ህይወቶም ኮይኑ እዩ። ኣብ ዝኾነ እዋን ደቂሶም ተንሲኦም ናብቲ ሞያ እዮም ዝጎዩ። እዞም ኣቦ ዘለዎም ኣካላዊ ጥንካረ ካልእ ሞያ ክሰርሑ እውን ዘኽእሎም እኳ እንተኾነ፣ ብዘይካ ሞያ ችክሊስታ ካልእ ሞያ ዘሎ ኮይኑ ኣይስምዖምን። ነዚ ጥራይ ስለ ዝለመድኩ፣ ኣብ ካልእሲ ንኽለምድ ቁሩብ ይጽግመኒ ዶ ኾን ይብል። ክቕበሎ እኽእል እየ። ቀዲሙና እዩ ትስእ ንሱ ሕጂ ልክዕ ሰዓት 4 ትስእ ቀዲሙና ስራሕ ባዕሉ እዩ ዝኸፍሎ። ክሳብ እዚ እዋን እዚ ይሰርሕ እዩ ዘሎ፣ ጽቡቕ ኣሎ። ዋላ ዕድመ እንተደፍአ እውን እቲ ግዜኡ ኣብ ናይ ስራሕ ዓለም ስለ ዝነበረ ብቐደሙ መጀመሪ ብስራሕ ስለ ዝጀመረ እሱ ጠቒምዎ ክሳብ ሕጂ እውን ደሓን ኣሎ እቲ ነብሱ። ቁሩብ ሕጂ ግን ናይ ድኻም ምልክት የርኢ ኣሎ ኣብዚ እዋን እዚ እምበር ጽቡቕ እዩ ዝሰርሕ ስራሕ። ኩሉ ግዜ ድሌት ናብ ተበግሶ እዩ ዝመርሕ። ምስ ተበግሶ ድማ ፍቕሪ ይስዕብ። እቲ ፍቕሪ ደቂስካ ተሲእካ ናብቲ ሞያ ከም ተብል ይገብረካ። መዓልታዊ ምስ ተደጋገመ ድማ ከም ኣካል ህይወትካ ይኸውን። ንዕኡ ብዝሰኣንካሉ ግዜ ድማ ቀጨውጨው የብለካ። ዕግበት እውን ኣይስምዓካን። ወዲ 85 ዓመት ኣቦይ ቡሽራ ኣብቲ ፈለማ ሞያ ችክሊስታ ክጅምሩ ከለዉ ድሌት ጥራይ እዩ ነይርዎም። ምስ ግዜ ግን እቲ ድሌት ናብ ፍቕሪ ሰጊሩ። ኮፍ ክብል ኣይፈቱን እየ። ድሕሪ ደይሰራሕኩ ይሓምም። ከምዚኣ እንድሕሪ ሕጂ ኮፍ ኢለ ስራሕ ኣድገ ይድቅስ ኣይክእልን። ኮፍ ክብልሲ ይክእልን እየ። ኮፍ እንድሕሪ ኢለ ኦሮማይ ድቃስ እያ። ትሰርሕ ነርካ፣ ካብ ስራሕ እንድሕር ኣቋሪጽካ ናይ ግድን እያ ነብስኻ ትለምስ እያ። እቶም ኣዕሩኽቶም ነበሩ ናይ ኣቦይ ዳርጋ ኩሎም ከይዶም እዮም። ኩሎም ስራሕ ገዲፎም ኣብቲ ገዛውቲ ውዕሉ ነይሮም፣ ብኣ ገይሮም ኩሎም ከይዶም። ኣቦይ ግን ስራሕ ስለ ዘየቋርጸ ክሳብ እዛ ሎሚ እዚኣ ዋላ ሓንቲ ወኑ ሙሉእ እዩ ዘሎ ክሳብ ሕጂ። ዋላ ሓንቲ ጸገም የለን። ሓንሳእ ናይ ዓይኒ ኣጋጢማቶ ነይራ፣ እታ ፈዊሱ ሓውዩ፣ ከላስ። ክሳብ ሕጂ እውን ዝኾነ ሰብ ኣነ ክሰርሕ ኣሎ እየ ዝብል። ካብ ስራሕ ዓለም እንድሕር ትወክል ኮንካ፣ እንድሕር ኮፍ ተጀሚራ ነብሲ እንዳለመሰት እያ ትኸይድ። ኣብራኽ ተሓዝ፣ ሕቖ ተሓዝ፣ ብኡ ጌርካ ተስሚ። ዋላ ሓሚምካ ከለኻ እውን ክተንቀሳቕሶ ኣለካ እቲ ነብስኻ። ኣነ ሕጂ ንነብሰይ ናይ ሕቖ ጸገም ኣሎ። ጎን ኮፍ ኣይብለሉን እየ ኣነ ባዕለይ። ዋላ እንተሓመመኒ ኩሉ እሰርሓለይ እየ። ምኽንያቱ ኮፍ ተመጽያ ካልእ ኣሎ፣ ደም ብዝሒ ኣሎ፣ ሽኮርያ፣ ካልእ ሕማማት ስለ ዝዝረበካ ኣብ ዘይትወጾ ሽማ ትኣቱ። ንዑ ተጻዊርካ ግን ዋላ ዕግበት ትስምዓካ ኣብ ስራሕ ዓለም ተለኻ ኩሉ ግዜ ነብስኻ ዋላ ተሕመምካ ኣይትዝክሮን ኢኻ ኩሉ ግዜ። ሞራል ይስምዓካ ዝኾነ ጽቡቕ ኣለኹ ኢኻ ትብል ባዕልኻ፣ ነብስኻ ባዕልኻ ተስፋ እንዳሃብካ ኢኻ ትኸይድ። ነብስኻ ተሚትካ ግን ኣኺሎ ባዕላ እንዳሞተት እያ ትኸይድ። ሕጂስ በዚ ኣጋጣሚ እዚ ነቶም ደኺምና ኢሎም ካብ ስራሕ ከብኩሩ ዝኽእሉ ዋላ ምንቅስቓስ ተገበሩ ከማን ዋላ ብእግሮም ኮለል ተበሉ ከማን ሽዑ ከማን ዝሓሸ ተኣሽሙ። ስራሕ ኣነ ኮፍ ክብል ኣይፈቱን። ሓሚመ ከለኹ ካብ ገዛ ይወርድ። ኣብዚኣ መፂአ ስቕ ኢለ ሓንቲ ሓንቲ የለዓዕል። ጸሊእኒ ከሎ ሕጂ ሽዑ ከደለይ እቲ ሕማም። ኣብ ገዛ ከድቅስ ዓራት ኣይሕዝን እየ። ዓራት ዝብልዋ ኩሉ ኩሉ ጥቓ ኣይቀርብን። ዓራት እንድሕር ሒዘ ክመውት እየ ድብል። ተጸሊእኒ ከሎ በይ ደኣልካ ብላኒ ኣብዚ ተናፊሰ ክመጽእ ኣብዚ ቀረባ ብለን ጠዋሊ ሹቐይ ይወርድ። ሹቐይ ወሪደ እዚታት ኩሉ ሄል ይብል። ኣብዚ ይመጽእ ገለ ዝሕገዝ ተሎ ይሕግዝ፣ ሰራርሕ ከምኡ። ደቂ ሰብ ክንሰርሕ ኢና ተፈጢርና። ስራሕ ኪኖቲ ዝህበና ውሽጣዊ ዕግበት ኣብ ኣእምሮና ዝፈጥሮ ቅሳነት እውን ቀሊል ኣይኮነን። ምኽንያቱ ስራሕ ካብ ሃለዋሳ ዓለም ኣርሒቑ ናብ ክውንነት ስለ ዘቕንዕ። ስራሕ ሕመረት ኩሉ ዕግበታት እዩ ዝብል መትከል ንኣቦይ ቡሽራ እምነ ኮርናዕ ህይወቶም እያ። መንእሰይ ስጋዕ ከምዚ ናተይ ዝኸውን ክሰርሕ ኣለዎ። ስራሕ ከቋርጥ የብሉን፣ ክፈልጥ ኣለዎ። ሰሪሑ ስጋዕ እታ መዓልቱ ረቢ ዝወስዶ ክሰርሕ ኣለዎ፣ ካብ ሰብ ከይደለየ። ስራሕ ክብረት እዩ። ስራሕ ክብረት እዩ። ተሰሪሕካ ሰብ ከኽብረካ ክእል። ስራሕ ዘይብልካ ተኾንካ ኸ ማንም ሰብ ዋላ ጓልካ ኢልካዮ ከይድካ ከማን ክቕበለካ ኣይክእልን እዩ። ዝሰርሕ ሰብ ብጣዕሚ ንፉዕ እዩ ዝኸውን። ኣነ ሕጂ ካብቲ ካብ ኣቦይ ዝወረስዎ ክሳብ እዚ ሕጂ እዋን ኣብ ዝኸድክዎ ቦታ ማለት እዩ። በታ ንሱ ዝመሃረና፣ በታ ንሱ ንሰብ ኣቀባብላ ክትገብርሉ ኣለኩም ዝብለና፣ ብኣይና ንኸይድ ዘለና ክሳብ ሕጂ። ኣሕዋተይ ይኹና ሰሓቕቲ ተጻወቲ፣ ወላ እቶም ኣሕዋተይ ይኹኑ ሰሓቕቲ ተጻወቲ፣ ኩላህናስ ከምኡ ኢና ንሕና፣ እቲ መንፈስና እቲ እንዳ ብሽራ እንድሕር ኢልካ ሕጂ ኣብዚ ከተማ ከረን ፍሉጣት ኢና ንሕና። ስለዚስ ሰብ ክሰርሕ ኣለዎ፣ ምስ ሰብ ከኣ ጽቡቕ ዲፕሎማሲ ክገብር ክኽእል ኣለዎ። እዚኣ ኢና ንሕና ንላቦ ብዝያዳ። ንግሆ ንዑ ዝቕድም የለን ኣብዚ ከባቢ። 4:30 ተሲኡስ ክሳብ 7:30 ኣብ ስራሕ እዩ ዝርከብ። ሙሉእ ዕድመ ክሳብ እዚ ሕጂ እዋን ማለት እዩ። ረብሪበ ከይበለ ማለት እዩ። ንዓና ኣዕቢና ሲ ደቅና ኸዓ የዕቢ ኣሎ ማለት እዩ። ንግሆ እትስእ ሰዓት 5 ትስእ። ሰዓት 5 ተሲኤ ኣብዚ ስግዳን እሰግድ ንግሆ። ኣብኡ ሰጊደ ነጀ መጽእ፣ ነጀ መጺኤ ይኸፍት ድኳን። ከፊተ ዳሕራይ ይመጹኒ እቶም ቆልዑት፣ እቶም ሰራሕተኛ። ሽዑ ኮፍ ይብል ኣነ ሓንሳእ። ስራሕ እንተሎ ግና ኣይ ጠጠው ኣይብልን። ሰርሕዎ ምሳቶም ኢለ ኣይሓድጎን እየ። ርድኢትን ኣገዳስነትን ስራሕ ንኸምዕብል ቀንድን ኣገዳስን ተራ ዝጻወቱ ወለዲ እዮም። ገለ ወለዲ ንደቆም ካብ ብንኡሶም ፍቕሪ ስራሕ ኣጥርዮም ክዓብዩ ይሕግዙ። ገለ ወለዲ ድማ ደቆም ከይጉድእዎም ብምስጋእ ከም ተሰባሪ ኣቕሓ ብምቑጻር ምሒር ስለ ዝከናኸንዎም ይሃስይዎም። ከም ኣብነት ሓደ ወላዲ ስራሕ ኣብ ዝወፍረሉ ግዜ ንውሉዱ ብምምላእ እናርኣየን ኣብነት እናኾነን ከምዚ ግበር ከምዚ ምጽኣለይ ብምባል ኣብ ስራሕ ዘሳትፎ እንተ ደኣ ኮይኑ፣ እዚ ውላድ እዚ ጽባሕ ንወላዲኡ ተኪኡ ባዕሉ ሰራሕተኛ ክኸውን ምዃኑ ኣየጠራጥርን። ንሕና ካብ ንኣሽቱና ማለት እዩ፣ ኣቦና ኣብዚ ካብ ዝመጽእ ልዕሊ 60 70 ዓመት ገይሩ ኣሎ ማለት እዩ ዝኸረን። ኣብዚ መጺኡ ኸኣ ንበይኑ እዩ። ኣብዚኣ እንዳ ችግልሳ ኣብዚኣ ተመርዕዩ፣ ዝኸረን ተመርዕዩ ንዓና ወሊዱ ማለት እዩ፣ በኹሪ ናቱ ኣነ ማለት እዩ። ብጣዕሚ ጽቡቕ ኢና ዘለና ማለት እዩ ናብራ ንሕና ኩላና ኣሕዋት። ችክሊስታ እኮ ነዊሕ ሰሪሐ ክብል እኽእል። ማለት ካብ ወዲ 10 ዓመት ከለኹ እየ ድመጽእ ነይረ ኣብዚ። ካብኡ ጀሚረ ማለት እዩ። ዳርጋ 20 ዓመት ኮይኑ ኣሎ ማለት እዩ፣ ብዚ ናይ እዋን እዚ ማለት እዩ። ወዲ 10 ዓመት ከለኹ እዚ እንዳተመላለስኩ፣ እንዳረኣኹ፣ እንዳተምሃርኩ፣ ሕጂ ኸዓ ድልዱል ብቑዕ ችክሊስታ ኮይነ ዘለኹ ማለት እዩ። 1970 ተወሊደ ኣብ ከተማ ከረን ኣብኡ ዓብየ። ወዲ 10 ዓመት ክኸውን፣ ወዲ 12 ስራሕ ምስ ኣቦና ጀሚረ ብንኣሽቱና። ኣብዚ ሕጂ ጀመርናዮ፣ ክሳብ እዚ ሕጂ እዋን ኣብኡ ንሰርሕ ኣለና ምስ ኣቦና። ናይ ኣቦይ ዘጽንሓና ስለ ዝኾነት ከኣኒ እዚኣ ግድን ክፈልጣ ኣለኒ። ካልእ ከኣ ከም ተወሳኺ ማለት እዩ። እዚኣ ግን ከም ከብዲ ኢደ ፈሊጠያ ኣነ። ናይ ስራሕ መንፈስ፣ ድሌት፣ ምብልሓት፣ ተገዳስነት ካብ ሓደ ናብ ካልእ ክሰጋገር ይኽእል እዩ። ከምኡ ስለ ዝኾነ እዮም ኣቦይ ቡሽራ ንናይ ስራሕ ፍቕሪ ናብ ደቆም ኣመሓላሊፎም። ደቆም እውን እንተኾኑ ኣብ ትሕቲ ጽላል ወላዲኦም ኮይኖም ክሳብ ሕጂ ይሰርሑ ብምህላዎም ልዕሊ ኩሉ ዕጉባት እዮም። ብዓቢኡ ድማ እቲ ክወርስዎ ዝግባእ ኣባታዊ ውርሻ ዘይበርስ ሞያ ምዃኑ ልዑል እምነት ኣለዎም። ካብ ኣቦይ እንታይ ከሲበ? እቲ ዝዓበየ ነገር ናይ ኣቦይ ዝኸሰብክዎ ማለት እዩ። ወዲ ሰብሲ ክሰርሕ እየ በሃላይ ክኸውን ኣለዎ። ማለትሲ ስራሕሲ ክብረት እዩ። እንደገና ኩሉ ኩሉ እዩ። ወላ ስፖርት እዩ። ኩሉ ነገር ማለት እዩ። ክገብር እየ በሃላይ ክትከውን ኣለካ። ካብ ኣቦይ ዝወረስክዎ ብዙሕ ነገር እዩ። ንባዕሉ እቲ ስራሕ ምስ ክንደይ ህዝቢ ስለ ዘራኽበካ፣ ናይ ክንደይ ህዝቢ ጠባይ ኢኻ ትለማመድ፣ ገለ ገለ። ሕጂ ብዙሕ ነገር እዩ። እዚ ኢለ ክትንትኖ ኣይክእልን እየ። ብዙሕ ነገር እንድየ ተማሂረ። ዝዓበየ ነገር ግን ነኺስካ ኣብ ዝኾነ ነገር ክትቅጽል ከም ዘለካ ከየቋረጽካ። ብጣዕሚ ሓበን ይስምዓኒ። ከምዚ ናተይሲ እንድዒ ብዙሕ ነገር እዩ። ኣብ ትሕቲ ጽላል እየ ዘለኹ ማለት እዩ። ከምዚ ጸሓይ ከይረኣኻ ዝዓይነቱ ምሻሎ ኣብ ትሕቲ ጽላል ብናይ ፋዘረይ ኣውሪስኒ ከብቅዕሲ ክሳብ ሎሚ ኸኣ ኣብ ጎነይ ኮይኑ ይኸይድ ኣሎ። ኣነስ ጋና እየ ዘለኹ ምስ ናቱ ዕድመ ረኣየ ወዲ 85 ዓመት እሞ እንዳሰርሐስ 30 ዓመት ብሕጂ ክንደይ 50 ዓመት ሙሉእ ቅድመይ ለፊዑ ስለ ዝኾነሲ ገና ማንካ የልዓልኩሉን እየ ዝብል ስራሕ። ሕጂ ንዕኡ ስለ ዝርኢ ስለ ዝተባባዕሲ ዋላ ሙሉእ መዓልቲ ሰሪሐ ደኺመ ክብል ኣይክእልን እየ። ንምንታይ ካባይ ዝዓቢ ገለገለ እሞ ኸኣ ኣቦኻ ኣብ ጎንኻ ምህላውስ ቀሊል ነገር ኣይኮነን። ሕጂ ካብቲ ዘውረሰኒ ኣቦይ ማለት እዩ፣ ምስ ሰብ ኣዝዩ ፍሕሹው ኣቀባብላ እዩ ዘለዎ። ከመይ ጌርኩም ኣብ ሰብ ክትቅበሉ ከም ዘለኩም፣ ስራሕ ከመይ ጌርኩም ክትሰርሑ ከም ዘለኩም፣ እዚታሲ ብጣዕሚ ኣምሂርና ማለት እዩ። ክሳብ እዚ ሕጂ እዋን ከኣ ንሕና ከኣ ሰብ ብጽቡቕ ተዘይኮይኑ ከኣ ብሕማቕ ዘልዕለና ሰብ የለን። ሳላቲ ኣተዓባብያ ናይ ኣቦና ማለት እዩ። ኣምሂርና፣ ንሕና ከኣ ንዓና ዘውርሱ፣ ንዓና ክወርሱ ዝኽብኦም ከኣ ብዙሓት መልሚልና ኢና ኣብዚ ከተማ ከረን። መብዛሕትኦም ኣብዚ ዘለዉ፣ ኣብዚ እንዳ ችግልሳ ዘለዉ ኣብዚ ከረን፣ ካብዚ ገዛ ዝፈረዩ እዮም፣ ካብዚ ገዛና። ስለዚ ኣቦና ንዓና ብጣዕሚ ምሂርና እዩ። ንሕና ከኣ ነቶም ደቅና ከኣ ሕጂ ክንምህሮም ከምኡ ተስፋ ንገብር። انت سندالي وسندالي، عندك حلق لي وقدالي، وقال السراي هو البالي. انت سندالي وسندالي، عندك حلق لي وقدالي، وقال